ኣብ ገጽ ዝምርኮስ። ከምዚ ንሪኦ ዘለና ኦሎምፒካውያን ኣትለታት ደቂ ኣንስትዮ ናይ ፍርቂ ማራቶን ውድድረን ከካይዳ ሕጂ ኣብ መወዳደሪ መስመር ይርከባ ኣለዋ። ካብዚአን እተን ማለት ዓበይቲ ክንጠቕሰን ዘሎና ነገር እውን እንተዳሪእና ኦሎምፒካዊት ናዝሬት ወልዱ፣ ኦሎምፒካዊት ዶልሺ ተስፉ፣ ከምኡ እውን ኣትለት ናጽነት እዚአን ኣለዋ። ካልኦት እውን ዓበይቲ ኣትለታት እውን ኣብዚ ተሳተፍቲ ኣለዋ። ካብ ሓፈሻዊ መብሪ እውን ከነብሉና ናብ ስቱድዮ ክንምለስ ኢና። ዝኸበርኩም ተዓዘብ ጸኒሕና ግን ንሓፈሻዊ መብሪ ክንምለሰኩም ኢና። ኣብዚ ናይ ደቂ ኣንስትዮ ፍርቂ ማራቶን 21 ኪሎ ሜትር ዝሳተፋ ዘለዋ ብዝሒ ኣትለታት 13፣ ሓደ ወዲ ተባዕታይ ድማ ከም ኣቀላጣፊ ኮይኑ ምስ ተበጊሱ ኣሎ። ዝዞርኦ ዙርያ ሰለስተ ዙርያ እዩ። ክልቲኡ ውድድራት እናኸዱ ደቂ ኣንስትዮ ንሪአን ኣለና። ሓደ ዙርያ ሸፊነን እየን። ገለ ገለ ኣለዋ። ሓፈሻ መን መን ዘለዋ? እወ፣ ዶልፊ፣ ሚካለ፣ ስምረት እዮም። ዶልፊ ናዝሬት ኦሎምፒካውያን ሰዓት ወይ ደድሕሪ ክትስራዕ እያ። ሚካል ካብተን መንእሰያት ዝመጻ ዘለዋ ስምረት፣ 2019 ዝዝክር ኣብ መላእ ጸወታታት ኣፍሪቃ ኣብቲ ዓስራይ 11 ደረጃ ዝኣተወት። ተዓዘብቲ ናይ ፍርቂ ማራቶን ናይ ደቂ ኣንስትዮ ድሮ ካልኣይ ዙርያ ከይዱ ኣሎ። ኦሎምፒካውያን ኣትለታት ዶልሺ ተስፉ ከምኡ ድማ ናዝሬት ወልዱ፣ ክልቲአን በይነን ኣለዋ። እተን ካልኦት ኣትለታት እውን ኣሰረን ይስዕባ ኣለዋ። ብሓፈሻ ከመይ ኣሎ እዚ ጸወታ? ሓፈሻዊ ንባብካ ሊቪንግስቶን? እወ፣ ከምቲ ንሪኦ ዘለና እንድሕር ኮይኑ ኣብ 14 ኪሎ ሜትር ረጊፀን ኣለዋ። ኣቀላጣፊ ወፂኡ ፀኒሑ ምናልባት ቀፂል ዝበልዎ መስለኒ ከይዱ ከርክበን። ኣብ ቅድሚት ዶልሺ ኣላ፣ ድሕሪኡ ናዝሬት ኣላ። ሳልሳይቲ ራብዐይቲ ዘለዋ ክልቲአን ኣብቶ ኣብ ጉጅለ ዝፀንሓ ብሓባር ዝኸበርኩም ተዓዘብቲ፣ ከም ትሪእዎ ዘለኹም ፍርቂ ማራቶን ውድድር ናይ ደቂ ኣንስትዮ ሕጂ ይዛዘም ኣሎ። ኦሎምፒካውያን ኣትለታት ናዝሬት ወልዱ ከምኡ ድማ ዶልሺ ተስፉ ሕጂ ኣብ ከባቢ ጎደና ሓርነት፣ ከባቢ ምምሕዳር ዞባ ማእከል ኣብኡ በፂሐን ኣለዋ መስለኒ። ስለዚ እስከ ብሓደ በፂሐን ምምህላወን ከመይ ይኸውን እቲ ረብሓ መጥቃዕቲ ክንሪኤሉ ንኽእል ዶ ሕጂ? እወ፣ ናይ ብሓቂ እቲ ውድድር ዳርጋ 14 ሰዓትን 14 ደቂቕን 56 እዩ ክውዳእ ተቢሉሉ ነይሩ። ድሮ ሰዓትን 14 ደቂቕን 30 ሰከንድ በፂሐን ኣለዋ። ምናልባሽ ካብቲ ሰዓታተን ናይ ሰከንድ ካልኢታት ፍልልይ ክህሉ ይኽእል እዩ። ከምዚ ምምፀአን እውን ናዝሬት እውን ዳርጋ ናብቲ ንቡር ብቕዓታ ትምለስ ዘላ ኮይኑ ይረኣየካ። ዶልሺ እውን ስጋብ ሕጂ ፅቡቕ ከም ዘላን ካብቲ ዝነበረቶ ብቕዓታ ኩሉ ግዜ ኣብ ኣትሌታት እንታይ ይረኣየካ፣ ምፅእ ኢልካ ምጥፋእ፣ ምፅእ ኢልካ ውልዕ ትስእ ከምዚ እንታይ ትኾን። ናይ ዶልሺ ብቕዓት እውን ልክዕ ብተመሳሳሊ ናይ ናዝሬት ቀፃልነት ዘለዎን ፅቡቕ ውፅኢት ተመዝግብ ዘላን ስለ ዝኾነት፣ እዘን ናይ ክልተን ምምፃእ ኣብቲ ዝቕፅል ዓበይቲ ውድድራት እውን ገና ክንርእየን ክንፅበየን ምዃንና ይነግረና እዩ ማለት እዩ። ሕጂ ዳርጋ ናብ መጥቃዕቲ ገፁ እዩ። ዶልሺ እንድሕር ተፀቢያ እሞ ናዝሬት እንድሕር ደኣ ኣብ ሽቶ ኣትያ፣ ናዝሬት ክትሕዛ ኣይትኽእልን እያ። ኣነ እንተ እምበልክዋ ግን ዶልሺ ኣቐዲማ እንተትሃርሞ እሞ ወፂኣ እንተትኸይድ ንናዝሬት ናይ ምስዓብ ተኽእሎኣ ብዙሕ እዩ። ድሮ ጀሚረን ኣለዋ። ናዝሬት ቅድሚት ዘላ እያ ትመስል። ዶልሺ ካልኣይቲ፣ ሳልሰይቲ ስምረት እያ መስለኒ። በዚ ኣካይዳ ግን መስመር ገና ኣይረገፃን ኣይወደኣን ኣለዋ። ሕራይ ፀኒዕና ክንምለስ ኢና። እታ ፀወታ ክንሪኣ ክንምለስ ኢና። ክቡራት ተዓዘብቲ፣ ከመይ ጸኒሕኩም? ከምዚ ኣቐዲምኩም ዝተዓዘብኩሞ ናይ ደቂ ኣንስትዮ ውድድር ፍርቂ ማራቶን ሕጂ ተዛዚሙ ኣሎ። እዚ ውድድር ምናልባት ካብ ኣብ ዝሓለፉ ዓመታት ናይ 10 ኪሎ ሜተር እዩ ዝካየድ ነይሩ። ሎሚ ዓመት ግን ናይ ፍርቂ ማራቶን ክካየድ እዩ ተሰሪዕለን ዘሎ። ኣብዚ ድማ ዕውቲ ናይዚ ውድድር ኦሎምፒካዊት ኣትሌት ናዝሬት ወልዱ ምሳይ ኣላ። ናዝሬት ወልዱ፣ እንኳዕ ሓጎሰኪ። ውድድር ከመይ ጸኒሑ? ቴንክ ዩ ሓጎስ ኩላትና። የቐነለኒ እዚ እድል ዝሃብኩምኒ ማለት እዩ። ውድድር ብጣዕሚ ጽቡቕ ነይሩ። ጽቡቕ ውድድር ዓጊበ ኣሎ ማለት እዩ። ጽቡቕ ውድድር ከዓ ርኢና ማለት እዩ። ራይ ናዝሬት፣ ምናልባት ነዚ ውድድር ንምዕዋት ዝነበረ ምድላዋትኪ እንታይ እዩ ነይሩ? እወ፣ ምድላዋተ ንንዑ ኢለ ዘይኮንኩ ንዝዓበየ ውድድር ስለ ዝጽበየኒ ዘሎ ንዑ ኢለ ዝዳለው ነይረ። ግን ከምዚ ትማሊ ሃንደበት ከምዚ ድኻም ዓይነት ዌልካም ዲግ ሒዘኒ ጽቡቕ ነገር ኣይተሰማዓንን። ግን ጽቡቕ ተሓጋጊዝና ካብ ምስ ዶልሺ ብጣዕሚ ሓጊዛትኒ። ቴንክ ዩ ክብላ ይደሊ። ጽቡቕ ውድድር ማለት እዩ። ራይ ናዝሬት፣ ምናልባት እዚ ውድድር ሎሚ ዓመት እዩ ካብ ዝጸንሐ ናይ 10 ኪሎ ሜተር ናብ 21 ደይቡ እሞ እዚ ከም ምዕባለ ክግለጽ ከሎ ምናልባት ከም ኣትለት እንታይ ሓሳባት ኣለኪ? እወ፣ ናይ ብሓቂ ብጣዕሚ ጽቡቕ ውድድር። ምኽንያቱ ንሕና ኩሉ ግዜ ንሓምዮም ነይርና ማለት እዩ። ሓፍ ማራቶን ምግባሮም ጽቡቕ፣ ካልኣይ ካብ ፔስ ምግባሮም ካብ ብጣዕሚ ጽቡቕ። ሕጂ ከማን ንሕና በስ ኣብ ልክዕ ኣብ ሰዓቱ እዩ ወሲድና ነይሩ ማለት እዩ። ካብ በስ ምስ ተፈለና ናብ ክሩብ ዝሒድና ማለት እዩ። ኣካይዳና ኣቢልና እምበር እዚ ዝዓበየ ውድድር ኮይኑ ኣሎ። ንዝመጽእ ዘሎ ካ እዚ ሓፍ ማራቶን ደቂ ኣንስትዮ ካ ካብ ደገ ክመጹ እሞ ከምዚ ደቂ ተባዕትዮ ተሓላለኸ ውድድር፣ ጽቡቕ ውድድር ንክንርኢ ከዓ ኣይ ሆፕ ንጽበዮም ማለት እዩ። ሕራይ ናዝሬት፣ ምናልባት ኣብዚ ውድድር ብዙሕ ናይ ስዕረት ክብረ ወሰን የብልክን፣ ዳርጋ መብዛሕትኡ ብዓወት ክትዛዝሚ ነይርኩሞ። እዚ ውድድር እዚ ግን ድሕሪ ካብቲ ናይ ነዊሕ እዋን ካብ ኣትሌቲክስ ርሕቂ ምጽናሕኪ ተካየደ ውድድር ከም ምንባሩ መጠን፣ ስግኣትኪ ኣብዚ ውድድር ንኸይትሰዓሪ ከመይ ነይሩ? እወ፣ ብጣዕሚ። ምኽንያቱ ካብ ዓውዲ ኣትሌቲክስ 2 ዓመት ተፈልየ ማለት እዩ። ካብ ዝኾነ ዝፈላለ ማለት እዩ። ተመሊሰ ናብዚ ውድድር መፅእ ሎማዓንቲ ክዕወት ምግባረ ብጣዕሚ ንኣምላክ ከመስግኖ ይደሊ። ካልእ ከዓ ኩሉ ግዜ ስዕረት ዘሎ እዩ። ትሰዓር ትስዕር ማለት እዩ። እንተተሰዓርኩ ወላ ሓንቲ ጸገም የለን፣ እንተስዕርኩ ከዓ ወላ ሓንቲ፣ ግን ቀዳምነት ነገር ናይ ኣምላኸይ ኣሚነ፣ ካልኣይ ከዓ ናይ ኣሰልጣኒ ዝበለኒ ኣሚነ ከዓ ኣትየ ስዒረ ኣለኹ ማለት እዩ። ራእይ ናዝሬት፣ ምናልባት ስምዒታ ትርዳእና እዩ። ምናልባት ኣብ ኣኽለና ድሕሪ 2 ዓመት ኢኺ ናብ ውድድር ተመሊስኪ እንደገና ናብ ዓወት መጺኺ ዘለኺ እሞ፣ ብሓፈሻ ዝሓለፈ ህይወታት ከመይ ነይሩ? ብ2 ዓመት ሙሉእ ከመይ ኣብ ህይወትኪ ኣሕሊፍክዮ? 2 ዓመት መጀመርታ ብዙሕ ነገር ከቢድኒ ነይሩ ማለት እዩ። መጀመርታ ብዙሕ ነገር ከቢድኒ ነይሩ ማለት እዩ። ከም ሰብ ኣብ ዘይገበርክዎ ነገራት መናጅረ ግዳይ ዝገበረኒ ማለት እዩ። ብድሕሪኡ ግን ኩሉ ፈቓድ ኣምላኽ እዩ። ኣምላኽ ከዓ ንፅቡቅ ነገር ገይሩለ ማለት እዩ። ጥንሲ ምስ ኣጋጠመኒ ብጣዕሚ ተሓጒሰ፣ ብሓጎስ ተቐቢለዮ ማለት እዩ። ኣምላኽ መስገን። ከም ሰብ ብዙሕ ነገር ተሰሚዑኒ ነይሩ ማለት እሲ ዝኾነ ኣብ ኣትሌቲክስ ማለት እዩ። ስራሕካ ንክትዕወት፣ ስራሕካ ንሰብ ንክትኸውን፣ እዚ ኩሉ ፃዕረይ ኣብ ዘይገበርክዎ ግዳይ ምዃነይ የሕርቐኒ እምበር፣ ኣምላኽ መስገን፣ ኣምላኽካ ንፅቡቅ ነገር ገይሩለ ብፍሪ ውላድ ጓል ወሊደ ኣብዚ ጉያኻ ተመሊሰ ብዓወት ምዛዘመ ብጣዕሚ ናይ ኣምላኽ የመስግኖ ማለት እዩ። ራእይ ናዝሬት፣ ምናልባት ነቲ ቅድሚ 2 ዓመት ዝነበረ ብቕዓትኪ ኣብዚ እዋን እዚ መሊሰዮ ዶ ትብሊ? ዋ፣ ሕጂ ብቕዓተ መፂለ ኣሎ፣ ኣምላኽ መስገን። ዝዓበየ ብሕጂ እዩ ማለት እዚ ጥራይ ኣይኮነን፣ እዚ እኹል ኢለ ዝድቅሰሉ ኣይኮንኩን። ብዙሕ ውድድር ይፅበየኒ ኣሎ። ኣነ ከዓ ከመይ ገይረ እቲ ቅድሚ ሕጂ ዝነበረ ኣብ ህይወተይ ተባላሽወኒ ነገር ብዓወት ክድብሶ ክቃለስ እየ። ገና ኣይኣገብኩሉን ኣለኹ። ክመፅእ ኮንዲሽነ ልክዕ ኩሉ ፔስ ብስፒድ ጀሚረ ብስፒድ ከም ክውድእ ማለት እዩ። ይሰርሕ ኣለኹ፣ ኣብ ስራሕ ኣለኹ። ሰሪሕካ ከም ዘምፅእካ ይኣምን እየ ማለት እዩ። ራእይ ናዝሬት፣ ምናልባት ድሕሪ እዚ ውድድር ኣንፈትኪ ናበይ እዩ ዘሎ? ኣበይ ኣበይ ውድድራት እዩ ሰሪዕኪ ዘሎ? ኣንፈተይ ሕጂ ሃፍ ማራቶን ኣላትኒ ኣብ ኮሎምቢያ፣ ብድሕሪኡ በርሊን ማራቶን ክኣቱ እየ ማለት እዩ። ን2:18 ይብሉኒ ኣለዉ ማለት እዩ። ኣይ ሆፕ ኣምላኽ እንቲልዎ ወላ ትሕቲ ክጉየ ክፅዕር እየ። ስራሕ ስለ ዝኾነ ከዓ ንክሰርሕ ከዓ ኣብ ስራሕ ኣለኹ። ኣብዚ ቀረባ ዝወዳደረን ውድድር እዚአን እየን ማለት እዩ። ራእይ ናዝሬት፣ ስለቲ ግዜኺ ኣዚና ነመስግን። ደጊምና እንቋዕ ሓጎሰኪ፣ እንቋዕ ከዓ ናብ ጎደና ዓወት ተመለስኪ። ክቡራት ተዓዘብቲ፣ ምስ ዕውቲ ናይ ፍርቂ ማራቶን ደቂ ኣንስትዮ ኦሎምፒካዊት ኣትሌት ናዝሬት ወልዱ ዘካየድናዮ ዕላል ኣብዚ ዛዚምና ኣለና። ምስ ተረፉ መደባት ይሓድገኩም። ሰላም። ሕቋፍ ዕምበባ፣ ነሓስ ማዳልያ፣ 12,000 ናቕፋ። Third place winner for the half marathon women competition is Simret Dawit from Finland. She has finished it of 1 hour 15 minutes and 40 microseconds. She will be presented with bronze medal, laughter flowers, and gold towel. ዕዉታት ፍርቂ ማራቶን ስምረት መርዓዊ፣ ኦሎምፒካዊት ኣትሌት ቤኪ ተስፉ፣ ከምኡውን ኦሎምፒካዊት ኣትሌት ናዝሬት ወልዱ ናብ ተሸላሚ ቦታ ክቐርቡ ዕድመ። ኦሎምፒካዊት ኣትሌት ዶርሺ ተስፉ። ዕውቲ ሳልሰይቲ ኮይና ዝወፀት ናይ ፍርቂ ማራቶን ደቂ ኣንስትዮ ስምረት መርዓዊ ካብ ክለብ ለንደን። ግዜ 1 ሰዓትን 16 ካልኢትን 40 ናይ ማይክሮ ሰከንድ። ትወሃቦ ዘላ ሽልማት ሕቋፍ ዕምበባ፣ ነሓስ መዳልያ፣ 12,000 ናቕፋ። The third place winner at the half marathon women competition is Simret Merhawi from London Club with the time 1 hour 16 minutes and 40 microseconds. She'll be given a bouquet of flowers, bronze medal, and 12,000. احتلت المركز الثالث في سباق 21 كيلومتر سمرت مرحوي من نادي دندن، وتفوز ب12,000 ناقة وميدالية برونزية. ካልኣይቲ ኮይና ዝተዓወተት ኦሎምፒካዊት ኣትሌት ዶልሺ ተስፉ፣ ክለብ ደንደን፣ ዕቋብ ዕምበባ፣ ብሩር ማዳልያ፣ ከምኡውን 15,000 ናቕፋ። Second place winner is Olympian athlete Dolce Tesfu. She'll be getting a silver medal, bouquet of flowers, and 15,000 nakfa. ቀዳመይቲ ኮይና ዝተዓወተት ኦሎምፒካዊት ኣትሌት ናዝሬት ወልዱ፣ ዞባ ጋሽ ባርካ፣ ዕቋብ ዕምበባ፣ ወርቂ ማዳልያ፣ ዓባይ ዋንጫ፣ ከምኡውን 25,000 ናቕፋ። ዝኣተወቶ ግዜ ወይ ዝሃረመቶ ግዜ ኦሎምፒካዊት ኣትሌት ናዝሬት ወልዱ ጋሽ ባርካ 1 ሰዓትን 16 ካልኢትን 11 ማይክሮ ሰከንድ። The first winner for the Women Half Marathon Championship will be Olympian athlete Nazret Woldu. She'll be getting gold medal, 25,000 nakfa, and a bouquet of flowers with a big trophy. ሕራይ መእረምታ ናይ ሰዓታት። ስምረት መርዓዊ 1 ሰዓትን 17 ደቂቕን 26 ካልኢትን። ካልኣይቲ ኦሎምፒካዊት ዶልሺ ተስፉ 1 ሰዓትን 16 ደቂቕን 16 ካልኢት። ቀዳመይቲ ኦሎምፒካዊት ናዝሬት ወልዱ 1 ሰዓትን 16 ደቂቕን 11 ካልኢት።